ሰላም ጥዕና ይሃበለይ ተኸታተልቲ መደብ ዳሜራ ኢንተርቴይንመንት፣ ንሎሚ ረቡዕ 19 ጉንበት ዝተዳለወ ዕለታዊ ዜና እንሆ። ንምክትታልኩም ብኽብሪ ዝዕድም ዮሴፍ ተስፋ ብርሃነ። ፈለማ ኣርእስታቱ። ጆ ባይደን ብትራምፕ ጸዲቑ ንዝነበረ ሕግታት የፍርስ። ላዕለዎት ሓለፍቲ ኦሮሞ ናጻ ይወጹ። ቱርኪ መምርሒታት ኮሮና ቫይረስ ተፈኹስ። ስደተኛታት ናብ ሊብያ ከይጓዓዙ ይመዓድ። ሚኒስትሪ ጉዳያት ወጻኢ ኣሜሪካ ግጭት እስራኤልን ፍልስጤምን ክሃድእ ይጽውዕ። ኣብ ኤርትራ ብሰንኪ ኮሮና ቫይረስ ክልተ ሰባት ሞይቶም። ዝኸበርኩም ተዓዘብትና፣ ምስ ኣርእስታት ዜና ኢኹም ጸኒሕኩም። ዝርዝራት ቀጺሉ ይስዕብ። ፕሬዚደንት ኣሜሪካ ጆ ባይደን ኣብ ግዜ ምምሕዳር ዶናልድ ትራምፕ ኣብ ልዕሊ ማሕበራዊ ፍትሒ ጠሊቦም ሓወልቲ ንዘዕንዉ ሰባት ክቕጽዑ ጸዲቑ ዝነበረ ኣዋጅ ከም ዝሰርዞ ተሓቢሩ። እቲ መግለጺ ወሲኹ፣ ነቲ ሰብ ቅያ ኣሜሪካውያን ግቡእ ሓወልቲ ናብ መዘናግዒ ማእከላት ክስርሓሎምን ናይ ጥዕና ወጻኢታቶም ክሽፍኑ ንዘይክእሉ ስደተኛታት ናብታ ሃገር ንኸይኣትዉ ረቒቑ ዝጸንሐ ውጥን እውን ብተመሳሳሊ ኣገባብ ከም ዝኣለዮ ተፈሊጡ። ብዝስንዶም ዝነበረ ኣስደማሚ ዘረባታት ዝልለ ንሓደ መቃነ ሕብሪ ጥራይ ዘገልገለ ትራምፕ፣ ኣብ ግዜኡ ሰልፈኛታት ንክብረት ጸለምቲ ዘቃልሉ ሓወልትታት ከፍርሱ ካብ ዝጅምሩሉ እዋን ክቐጽዓኩም እየ ብምባል መዛረቢ ሓያሎ ማዕከናት ዜና ኮይኑ ከም ዝነበረ ይዝከር። ኣብ ኢትዮጵያ ግብረ ሽበራዊ መጥቃዕቲ ክትፍጽሙ ሓሳብ ነይርኩም፣ ከምኡውን ሰባት ኣንጻር መንግስቲ ንኽለዓዓል መልሚልኩም ብዝብል ጥርጣረ ተኣሲሮም ዝጸንሑ ኮሎኔል ገመቹ ኣያነ ዝርከቦም 13 ላዕለዎት ሓለፍቲ ግንባር ኦሮሞ ነጻ ተለቒቖም። እዞም ተኸሰስቲ ብፍሉይ ኣብ ምዕራብ ሽዋ ከምኡውን ኣብ ወለጋ ምስ ተቓወምቲ ዕጡቓት ሓይልታት ኦነግ ሸኔ ብምትሕብባር ንክልላዊ መንግስቲ ኦሮሞ ብሓይሊ ከተውርዱ ሃቂንኩም፣ ኣብ ዝተፈላለየ ከተማታት ኦሮሞ ድማ ዕግርግር ፈጢርኩም ዝብል ክስታት ተመስሪትሎም ከም ዝጸንሐ ጠበቓኦም ቱኒ ባይን ሶኒ ኣብ ዝገበሮ ቃለ መሕትት ሓቢሩ። እዞም ተኸሰስቲ ጉዳዮም ን2 ዓመት ክጻረ ድሕሪ ምጽናሕ ሶኒ 17 ግንቦት 2021 ነጻ ተለቒቖም ኣለዉ። ብሰንኪ ለበዳ ኮሮና ቫይረስ ዝፈጠሮ ሃስያ ኣብ ሙሉእ ዕጽዋ ዝጸንሐት ቱርኪ፣ ሚኒስትሪ ጉዳያት ወጻኢ እታ ሃገር ኣብ ዘመሓላለፎ መልእኽቲ፣ ሃገሩ ካብ ሶኒ 17 ግንቦት 2021 ጀሚራ ብግዜ መዓልቲ ዝግበሩ ምንቅስቓሳት ከም ተፍቅድ ሰንበት ኣብ ዝገበሮ ጋዜጣዊ መግለጺ ሓቢሩ። እቲ ሚኒስተር ወሲኹ፣ ብግዜ ምሸትን ቀዳመ ሰንበትን ዝግበር ምንቅስቓሳት ግን ከም ቀደሙ ድሩት ኮይኑ ክጸንሕ ምዃኑ ኣብቲ ዝሃቦ መግለጺ ኣነጺሩ። ከም ዝፍለጥ፣ ፕረዚደንት እታ ሃገር ረሲፕ ጠይብ ኤርዶጋን ንምቑጻይ እዚ ቀታሊ ሕማም ረቒቑ ዝጸንሐ ሕግታት ክሳብ ዝመጽእ ወርሒ ሰነ ቀስ ብቐስ ከፋኹሶ ምዃኑ ቃል ኣትዩ ምንባሩ ይዝከር። ቱርኪ ካብዚ ክሳብ ሕጂ ኣሰላሲላቶ ዘላ ስራሕ ንኣስታት 11 ሚልዮን ካብ ህዝባ ሙሉእ ክታበት ኮቪድ-19 ከም ዝዐደለት ትሕብር። ኣብ ዝሓለፈ ቀረባ ኣዋርሕ ሓያሎ መንእሰያት መገዲ ሊብያ ተኸፊቱ ብዝብል ዘይተነጸረ ወረ ግዳይ ዘይሕጋውያን ኣስገርትን ሓደጋታትን ኣጻምእን ሰሃራን ይኾኑ ከም ዘለዉ ቢቢሲ ሓቢራ። ዝበዝሑ ካብዞም ስደተኛታት ኤርትራውያንን ኢትዮጵያውያንን ከምኡውን ሶማላውያን ኮይኖም ብዘስድዕ ቃላት ደላሎ ተታሊሎም ኣንፈቶም ናብ ሊብያ ከም ዝጥምዘዙ ይሕበር። እቶም ደላሎ ዝያዳ ሰባት ንምስሓብ ነቶም ስደተኛታት ገንዘብ ክንቅንሰልኩም ኢና፣ ኣብ ኢትዮጵያን ሱዳንን ንዝርከቡ ኣዕሩኽትኹም ወይ መቕርብኩም ደዊልኩም ብሰላም ኣቲና ኣለና ኢልኩም ደውሉ ብምባል ንመንእሰያት ኣዋናዋኒ ዝመስል መናውራ ከም ዝዝርግሑ እቲ ጸብጻብ ብምውሳኽ የነጽር። ብድሕሪ እዚ ስደተኛታት ነዚ ኣሚኖም ሊብያ ኣብ ዝበጽሑሉ ግዜ ብመግረፍቲ ዝተሰነየ ልዑል ዓቕሚ ስድራ ቤት ገንዘብ ክኸፍሉ ከም ዝሕተቱን ምስ ዘይከፍሉ ድማ ክሳብ ናይ ሞት ዝበጽሕ ሽግር ከም ዘጓነፎም ሓያሎ በዚ መገዲ እዚ ዝሓለፉ ሰባት ይምስክሩ። ኣብ መወዳእታ መንእሰያት ንውሳኖም ክልተ ግዜ ሓሲቦም ክምርምሩን ብወረ ሰባት ከይተሃመሉ ብሱል ውሳነ ክወስዱ ከም ዘለዎምን እቲ ጸብጻብ ይምዕድ። ሚኒስትሪ ጉዳያት ወጻኢ ኣሜሪካ ኣንቶኒ ብሊንከን ምልሻታት ፍልስጤም ናብ ከተማ እስራኤል ዝትኩስዎ ዘለዉ ሮኬታት ብቕጽበት ደው ከብልዎን ብወገን እስራኤል ድማ ኣብ ልዕሊ ወሽመጥ ቃዛ መጥቃዕቲ ካብ ምግባር ክሕየብን ጸዊዑ። እዚ ሚኒስተር ከም ዝብሎ ዘሎ፣ ድሕርቲ ቀዳማይ ሚኒስተር እስራኤል ቤንያሚን ናያሁ ሃገሩ ኣብ ልዕሊ ፍልስጤም ትፍጽሞ ዘላ መጥቃዕቲ ብኣየርን ኣጋርን ብተዓጻጻፊ ኣሃዝ ክብ ከተብሎ ምዃና ድሕሪ ዝሃቦ መግለጺ ዝሰዓበ እዩ። ኣንቶኒ ብሊንከን ቀጺሉ፣ ሃገሩ ነዚ ግጭት ንምዕራፍ ምስ ሃገራት ግብጽን ፓኪስታንን ስዑድ ዓረብን ከምኡውን ፈረንሳን ከይተሓለለት ትጽዕር ከም ዘላ ገሊጹ። ኣብዚ ዛጊት ክሳብ ሕጂ ክዓርፍ ዘይከኣለ ጎንጺ፣ ቁጽሪ ምዉታት ፍልስጤማውያን ናብ 212 ክዓርግ ከሎ፣ ካብዚኦም እቶም 61 ቆልዑ፣ 36 ድማ ደቂ ኣንስትዮ ከም ዝኾና ተፈሊጡ ኣሎ። ብወገን እስራኤል ድማ ሓንቲ ሰበይቲ ትርከቦም 10 ሰባት ከም ዝተቐተሉ ይፍለጥ። ናይ መወዳእታ ዜና። ሰብመዚ ጥዕና ኤርትራ ብመገዲ ኤሪቲቪ ኣብ ዘመሓላለፍዎ ዜና፣ ብለበዳ ኮሮና ቫይረስ ክልተ ሰባት ከም ዝሞቱ ሓቢሮም። በዚ መሰረት ነዞም ክልተ ሰባት ደሚርካ ብሰንኪ እዚ ለብዒ ዝሞቱ ምዉታት 14 በጺሑ ኣሎ። እዚ ከምዚ ኢሉ እንከሎ፣ ኣብቲ ብ17 ግንቦት ኣብ ዝተዘርግሐ ሓበሬታ፣ ኣብ ዞባታት ደቡባዊ ቀይሕ ባሕርን ማእከልን ደቡብን ከምኡ እውን ዞባ ጋሽ ባርካን ኣብ ዝርከባ መወሸቢ ማእከላት 24 ሓደሽቲ ልኽፋት ከም ዝተረኸቡ ተገሊጹ። ነዚ ቁጽሪ እዚ መሊእካ ኣብ ኤርትራ ክሳብ ሕጂ 3868 ሰባት በዚ ቀዛፊ ሕማም ከም ዝተለኸፉ ክኢላታት ጥዕና እታ ሃገር ይሕብሩ። ኤርትራ ንልዕሊ ሓደ ዓመት ዝጸንሐት ተሪር ዕጽዋ ኣብ ዝሓለፈ ኣዋርሕ ከም ዘፋኸሰቶ ዝፍለጥ ኮይኑ፣ ኣብ ልዕሊ ክታበት ኮሮና ቫይረስ ዘለዋ መርገጺ ክሳብ ሕጂ ብወግዒ ኣየነጸረትን ዘላ። ዝኸበርኩም ተዓዘብትና፣ ሎማዓንቲ ዝበልናዮም ዜናታት እዞም ክትከታተሎም ዝጸናሕኩም እዮም ነይሮም። ኣብ ካልእ ትሕዝቶ ብኻልእ መደብ ክሳብ ንራኸብ፣ ሰላም።